ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ጽቡቕ ክትህልዉ ናይ ወትሩ ምንዮተይ እዩ። ሎሚ ኣገዳሲት ኣርእስቲ እየ ሒዘልኩም ቀሪበ ዘለኹ። ሎሚ ንርእዮ ብዛዕባ ዓንኬል ናይ ፍቕሪ ወይ ኣርእስትና ናይ ፍቕሪ ክኸውን። ናይ ሎሚ ንርእያ ኣርእስቲ ደቂ ኣንስትዮ ወይ ኣዋልድ ብዙሕ ግዜ ንደቂ ተባዕትዮ ከፍልጥኦም ዘይደልያ ነገራት ኢና ክንርኢ። እዚ ሕጂ ንርእዮ ኣገዳሲ ምስጢር እዩ። የግዳስ እቲ ንፈልጦ፣ እቶም ደቂ ተባዕትዮ ነዚ ፈሊጥና ነተን ደቂ ኣንስትዮ ንኽንጸርፈን ወይ ንኽንበኣስ ወይ ነገር ንኽንፍሕር ዘይኮነስ ንኽንርድአን እዩ እቲ ዕላማ። ኣብዚ ትምህርቲ ናተይ ኣነ ብዙሕ ጽቡቕ እየ ዝገብር፣ ንጽቡቕ ኢለ እውን ይሓስቦ። ከም ገለ ግን ኩሉ ግዜ ገለገለ ሰባት ኣለዉ እቲ ሕማቕ ዝርእዩ፣ ስለዚ ንዖም ከብርህ ኢለ። እዚ ኣብዚ ዝቐርብ ዘሎ መብርሂ መባኣሲ ኣይኮነን። ኣስተውዒልና፣ ኣለሊና ንኽንከይድ፣ መሚና ነቶም ሰባት ምሳና ዘለዉ እንታይ ዓይነት ዘረባ ንጥቀም ንኽንፈልጥ እዩ። ስለዚ ናይ ሎሚ ኣርእስቲ ንርእዮ ደቂ ኣንስትዮ እዚአን ንጠቕሰን ትሽዓተ ነጥብታት፣ ኩሉ ግዜ ንወዲ ነቲ ምስአን ዘሎ ሰብኣየን ይኹን ኣፍቃሪየን ክነግርኦ ይደልያን እየን፣ ግን ኣይገብሮን እየን ማለት ኣይኮነን። Let's get started። ቁጽሪ 1፣ ብዛዕባ ግዳማዊ ኣካላተን። ደቂ ኣንስትዮ ካብታ ጸጉሪ ርእሰን ክሳብ ጽፍሪ እግረን ነዚ ኣካለን ጽቡቕ ገይረን እየን ዝፈልጥኦ። ክትግረሙ የብልኩምን፣ ምኽንያቱ ኩሉ ኣካላተን ጽቡቕ ገይረን መምየን እየን ዝፈልጥኦ። ስለዚ ሓደ ሓደ ግዜ ኣወዳት ሃንደበት ዝረኣናዮ መሲልና፣ ውይ፣ እዚ እንታይ ኮይኑ፣ እዚ ከምዚ ኮይኑ፣ እዚ ሕብርኺ እንታይ ኮይኑ፣ ቅርጽኺ ስለምንታይ ከምዚ ኮይኑ፣ ገለ ክንብል ከለና ቀደም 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 ፈሊጣቶ ኣላ። ስለዚ ብዝተኻለ መጠን እንድሕር ከምኡ ኣዘኻኺርካያ፣ እታ ጓል መሊሳ እያ ኮንፊደንሳ ዝትንከፍ እምበር፣ ዋላ ሓንቲ ለውጢ ኣየምጽኣላን እዩ። ምናልባት እቲ ወዲ ንኸፍልጣ ወይ ንኸተስተውዕለሉ ኢሉ ክብል ይኽእል እዩ። የግዳስ ብዙሕ ግዜ፣ ኩሉ ግዜ ይብል ኣለኹ፣ ብዙሕ ግዜ ደቂ ኣንስትዮ ኣብቲ ግዳማዊ ኣካላተን ዘሎ ዝኾነ ይኹን ጉድለት ኮይኑ ክረአ ዝኽእል ኩሉ ፈሊጠንኦን ኣስተውዒለን ኣለልየንኦን ኣለዋ። ስለዚ እንድሕሪ ክኢልኩም፣ እቶም ኣወዳት እንተኽኢልና እንታይ ክንገብር ኣለና? ንዓና እውን ከምኦም እየ። እንተኽኢልና ንዓይ ከማን ዓይነይ ከፊታትለይ እዛ ቪድዮ ብዙሕ ብዙሕ ምሂራት እንዳትዋይ ስሕቕ ዘለኹ። So እንታይ ኢሎም? እንተኽኢልና ነተን ደቂ ኣንስትዮ ክነተባብዐን፣ ሞራል ክንህበን፣ ኮምፕሊመንት ክንገብረለን ኣለና። ምኽንያቱ እቲ ርኢናዮ ዘለና ቀደም ርእየንኦ ኣለዋ ንሳተን። ስለዚ ብዙሕ እንተኾይኑ ጸጉርኺ ከምዚ ኮይኑ፣ ቅርጽኺ ስለምንታይ ከምዚ ኮይኑ እናበልካ ከተዘኻኽራ ከለኻ ድሮ ነቲ ንሳ ፈሊጣቶ ዘላ ከምዚ ንቁስሊ ምግዳእ ክኸውን ስለ ዝኽእል እዚኣ ቀዳመይቲ ነጥቢ እያ። እታ ካልኣይቲ ምናልባት ንፈልጣ ንኸውን ኢና፣ ግን ጽቡቕ ጌራ ክትበርሃልና፣ ደቂ ኣንስትዮ ምስተን ቀንዲ መሓዝአን ወይ ከዓ ምስተን ቀንዲ መሓዙተን ብዙሕ ነገራት እየን ዝዛረባ። ስለዚ ሓደ ሓደ ግዜ ንዓኻ ምናልባት ኣይዛረብን እየ ገለ ክብላኻ ክእላ፣ ግን ስቲል ገለ ክፋላት ከም ዝዛረባ ክትፈልጥ ኣለካ። እዚ ኸዓ ባህሪ ናይ ጓል ኣንስተይቲ እዩ። ኩሉ ግዜ ደቂ ኣንስትዮ ብዘረባ እየን ሽግራተን ክፈትሓ ዝኽእላ። This is feminine and masculine ዝበሃል ኣተሓሳስባ ነናቱ እዩ። ወዲ ተባዕታይ ሽግሩ ኩሉ ግዜ ኣብ ውሽጡ፣ ሽግር ንሰብ ዝነግር መፍትሒ ምስ ደለየ ጥራይ እዩ። ነቲ ክፈትሖ ዝኽእል ባዕሉ ክፈትሖ ይኽእል እዩ ዝብል መጽናዕቲ። ገለገለ ኣዋልድ ናይ ሎሚ ኣወዳት እኮ ካብ ኣዋልድ ይገዱ ዝብላኒ ይጽሕፋለይ እየን፣ ግን I don't know። ናይ ከምኡ መጽናዕቲ ዝገበርኩ የብለን። መብዛሕትኡ ግዜ ደቂ ኣንስትዮ ግን ዘጋጠመን ጸገም ክዛረባ ከለዋ እዩ ዝፍታሕ። ስለዚ ክዛረባሉ ኣለወን። ስለዚ እታ ምስጢር ደቂ ኣንስትዮ ብዙሕ ግዜ ምስተን ቀንዲ መሓዙተን፣ ምስ ኩሉ ይብል ኣለኹ፣ ምስ ቀንዲ መሓዙተን ብዙሕ ምስጢር የዕልላ እየን። እዚ ኸዓ ሓደ ሓደ ግዜ ጸገም ከጋጥም ከሎ ትርእዮ ኢኻ፣ ንስኻ ሰሚዕካ ዘይትፈልጥ ምስጢራት ክወጽእ ይጅምር ማለት እዩ። ስለዚ ብዝተኻለ መጠን ምስጢር ኣይሃሉ፣ ልዕሊ ኩሉ ግን እዚ እውን ኣብ ግምት ክንእትዎ ኣለና፣ እቶም ደቂ ተባዕትዮ ማለት እዩ። ክልተ ርኢና ኣለና። እታ ሳልሰይቲ፣ ደቂ ኣንስትዮ ብተፈጥሮአን ህያብ ብፈትዋ እየን። ዝተፈላለየ ዓይነት ህያብ፣ ክቡር ክኸውን ይኽእል፣ ሕሱር ክኸውን ይኽእል፣ ነገር ክኸውን ይኽእል፣ ጽሑፍ ክኸውን ይኽእል። ህያብ ግን ይፈትዋ እየን። ገለገለ ደቂ ኣንስትዮ ኣነ ህያብ ኣይፈቱን እየ፣ ኣይደልን እየ እንተኢልና ኸዓ ኣይትእመንን እዮም ዝብሉ። ምኽንያቱ ኩሉ ግዜ ህያብ ኣብ ደቂ ኣንስትዮ ኣብ መብዛሕትአን፣ ኣብ ኩለን ኣይኮነን፣ ናይ ህያብ ባህጊ ኣለዎን። ስለዚ እንተኽኢልካ ወላ ኣይህብን እየ እንተኢልካ እውን ንእሽተይ ነገር ክትህብ፣ ወላ ጽሑፍ እንተኾነ ብጽሑፍ የፍቅረኪ እየ፣ ይፈትወኪ እየ፣ ንዓይ ኣገዳሲት ኢኺ ዝብል ጽሑፍ እውን ወላ ኣብ ቻት እውን እንተጸሓፍካዮ ንሱ እውን ኣገዳሲ ክኸውን ይኽእል እዩ። ስለዚ ደቂ ኣንስትዮ ህያብ ይፈትዋ እየን። ኩሉ ግዜ ክሬቲቭ ህያብ ድማ ዝያዳ ክብሪ ይወሃቦ። ምኽንያቱ ኣብቲ ናትና ኣተዓባብያ ህያብ ክበሃል ከሎ ክቡር ነገር ጥራይ ጌርና ኢና ንወስዶ። ኖ፣ ክኸውን የብሉን። ዓቕምኻ እዩ ክኸውን ዘለዎ። ደሓር ከኣ እቲ ዝበለጸ ህያብ ኣብዚ ግዜና፣ ብፍላይ እቲ ዝበለጸ ህያብ ግዜ ምሃብ እዩ። ነቲ ትፈትዎ፣ ነታ ሰበይትኻ ድያ ኣፍቃሪትካ ድያ፣ ግዜ ምሃብ እቲ ዝበለጸ ህያብ እናኾነ ይመጽእ ኣሎ። ምኽንያቱ ኩሉ ካልእ ነገር ክትገዝኦ ትኽእል ኢኻ፣ ግዜ ግን ኣይርከብን እናኾነ። ስለዚ እቲ ዝበለጸ ህያብ ግዜ ምሃብ፣ ኣብ ልዕሊኡ ድማ ሓደ ሓደ ንኣሽቱ ድማ ኣስተውዒልካ ንዕኦም ከሐጉሶም ዝኽእል እዩ ዝበልካዮ ምሃብ ድማ ኣብ ደቂ ኣንስትዮ ብዙሕ ነጥቢ ከውህበካ ከም ዝኽእል ይሕብሩ ማለት እዩ። ራብዐይቲ፣ ደቂ ኣንስትዮ ክትሓተን ዘይደልያ ሕቶታት እውን ኣለዋ። ሓደ ካብአን ክንደይ ዓመትኪ ወይ ድማ ብተዘዋዋሪ ዕድሚኣ ንኽትፈልጥ፣ እዚ ሕጂ ኣብ ጸዓዱ ኖርማል ክኸውን ይኽእል እዩ፣ ኣብ ሕብረተሰብና ግን ስቲል ኣሎ። ኣብ መብዛሕትአን ኣብ ዕድሜአን ብዙሕ ንኽትፈልጥ ኢልካ ክትፍትን የብልካን። ኣብዚ ግዜ እዚ ዋላ ነዊሕ እውን ገይሩ ኸውን እዩ። ልክዕ ከም ዕድሜአን ኮይና ትረአ ዘለኻ ሚዛን ናይ ጓል ኣንስተይቲ ክንደይ ኢኺ ትምዘኒ ኢልካ ምፍላጥ እውን፣ ዋላ ክዳን ክገዝኣልኪ፣ ህያብ ክገዝኣልኪ ደልየ ኣለኹ ኢልካ ክትሓታ እውን ይትረፈኒ ዝዓይነቱ እየን ዝመርጻ ደቂ ኣንስትዮ። ስለዚ ኩሉ ግዜ ብቅርጸን ይኹን በቲ ዕድመን እውን ስለ ዝግደሳ፣ እዚ ነገር እዚ ንስኻ ተወሳኺ ቁስሊ ወይ ተወሳኺ እንታይ ሽሙ ክትገብረለን ኣይግባእን። እንተኽኢልካ ነዚ ነገራት እዚ ክትርድኣለን ከለኻ ዝያዳ ክሕጎሳ ክእላ። ስለዚ ባዕላ እንተነጊራትካ ዕድሚኣ፣ ሚዛና ባዕላ እንተነጊራትካ ብጣዕሚ ጽቡቕ፣ ጸገም የብሉን። እንተዘየለ ግን ጸቕጢ ዘይምግባር ወይ ከዓ ኢንዳይሬክትሊ ንኽትፈልጥ ሽጣራታት ዘይምፍታን። ምኽንያቱ በላሕቲ እየን፣ ቆብ እየን ዘብላ ኣብኡ ብፍጹም ክትስሕተን ኣይትኽእልን ኢኻ፣ ግን ምናልባት ጽቡቕ ከይስምዐን ስለ ዝኽእል ማለት እዩ። ኣርባዕተ ሪና ኣለና። ሓምሸይቲ፣ መቸም ኣብዚ ንነብረሉ ዘለና 21 ክፍለ ዘበን ፍቕሪ ከጋጥም ከሎ መብዛሕትኡ ግዜ እታ ጓል ናይ መጀመርያ ፍቕራ ከይከውን ይኽእል እዩ፣ ንስኻ እውን ትወዲ እውን ከምኡ። ስለዚ ደቂ ኣንስትዮ ዝተፈላለየ ታሪኽ ክህልወን ይኽእል እዩ ከምቲ ወዲ ማለት እዩ። ወዲ ሕጂ ብዙሕ ግዜ፣ ኩሉ ግዜ ኣይኮነን፣ ብዙሕ ግዜ ብዛዕባ ሕሉፉ ክዛረብ ጸገም የብሉን ክኸውን ይኽእል እዩ። ደቂ ኣንስትዮ ግን ብዛዕባ ሕሉፎን ኩሉ ግዜ ጥንቁቓት እየን። እቲ ክነግራኻ ዝኽእላ ክፋል ናይ ሕሉፈን ጥንቅቕ ኢለን እየን ዝነግራኻ። ምኽንያቱ ብዙሕ ሕሉፋ እንተነጊራትካ ካልእ ሕቶታትን ካልእ ዘየድሊ ስምዒታትን ክፈጥር ስለ ዝኽእል ኩሉ ግዜ ኣውሕድ ኣቢለን እየን ብዛዕባ ሕሉፈን ክዛረባ ዝመርጻ። ስለዚ ክትጠዋውቐን የብልካን ወይ ከዓ ወስኽሉ ወስኽሉ እናበልካ ኣብ ካልእ ጸገም ክትወስደን የብልካን። ባህሪ ናይ ደቂ ኣንስትዮ እዩ። ኩሉ ግዜ ብዛዕባ ሕሉፈን ውሑድ እየን ዝዛረባኻ። ምናልባት ውሑድ ስለ ዝተዛረባኻ ኣብዚ ግዜ ካበይ ነይርካ እናበልካ ብዙሕ ነገር ክትፈጥር ትኽእል እንዲኻ። የግዳስ እዚኣ ክትርዳእና ክትክእል ኣለዋ። ዋላ ነቲ ወዲ እውን ብዙሕ ብዛዕባ ሕሉፋ እንተፈሊጥካ ጽቡቕ ኣይክስምዓካን እዩ። ስለዚ ብዙሕ ዘይምሕታት ዝበለጸ እዩ። እቲ ዝበለጸ ብክልቲኡ ጾታ ማለት እዩ፣ ካብታ ዝተላለኻያ እያ ትቑጸር። ቅድሚ ሕጂ ዝነበረኩም ህይወት ይመላለስ እዩ ኣብ ህይወት ብዙሕ ግዜ ከም ሰብ መጠን ማለት እዩ። ግን ሰብ ብዛዕባ ሕሉፉ ብፍላይ ኣብ ፍቕሪ ወይ ኣብ ሓዳር እንተሎ ብዛዕባ ካልእ ቅድሚኡ ዝነበረ ፍቕራዊ ህይወት ክርሳዕ ክኽእል ኣለዎ። ኣብቲ ዕላል ብዙሕ ክመጽእ የብሉን። ዋላ እቲ ጽቡቕ ነገሩ እውን ክርቋሕ የብሉን። ምኽንያቱ ትርጉም የብሉን። ካልእ ዓይነት ስምዒታት እዩ ክፈጥር ዝኽእል። ስለዚ ዝሓለፈ ቅብር ኣቢልካ ንቕድሚት ምጥማት እዩ። ንስኻ ከም ግልኻ ወይ ንስኺ ብግልኺ ካብቲ ዝሓለፈ ሪሌሽንሽፕ ወይ ከዓ ርክብ ዝተምሃርኩሞ ክህሉ ይኽእል እዩ። ነቲ ትምህርቲ ግን ንዓኻ ሒዝካዮ ትኸይድ ማለት እዩ። ከምዚ እያ ነይራ፣ ከምዚ እኮ እዩ ነይሩ ቅድሜኻ ዝነበረ፣ ከምዚ እያ እኮ ነይራ፣ እሳ ከምዚ እያ ትገብር ነይራ እናበልካ ብዙሕ ጽቡቕ ናታ እናምጻእኻ ነታ ምሳኻ ዘላ ምድኻም ኣይ ቲንክ ቅቡል ኣይኮነን። ንዓኻ እውን ከም ሰብ ክብሪ ዘውህብ ስራሕ ኣይኮነን። ምኽንያቱ እታ ቅድሚ ሕጂ ዝነበረት ገዲፋትካ ድያ ገዲፍካያ ብዘየገድስ እቲ ህይወት ተወዲኡ እዩ። ብዛዕባኣ ወይ ብዛዕባኡ 10 ግዜ ከም ኣብነት ምምጻእሲ ብፍጹም ውጽኢት ክህልዎ ኣይክእልን እዩ። ስለዚ እዚኣ ድማ ክንጥንቀቐላ ነተሓሳስብ። ካብኡ ቀጺሉ ዘሎ መብዛሕትአን ደቂ ኣንስትዮ ኩሉ ግዜ ጽብቕቲ ዕምባባ እየን ዝመስላ። ብፍላይ ኣብ መርዓ፣ ኣብ ኮንሰርት፣ ኣብ ኢቨንት፣ ኣብ ዝኾነ ነገር ክትረኽበን ከለኻ ኩለን ሓንቲ ካብ ሓንቲ እየን ዝጽብቓ፣ ኣሕዋትና ሓበሻ ድማ። ስለዚ ኩለን መልክዐን ፍሉይ እዩ። ሕጂ ኣብ ከምዚ ርኢኻየን ኣብ ገዝአን ኩሉ ግዜ ከምኡ ክትጽበ የብልካን። ምኽንያቱ እቲ ዝረኣኻዮ መልክዕ ዋላ እታ ምልክዕቲ ጓል እውን ተወሲኽዎ እዩ፣ ጻዕሪ ተገይሩሉ እዩ። ብዙሕ ጥበብን ግዜን ስራሕን ተገይርዎ እዩ እቲ ጽባቐ ትርእዮ ዘለኻ። ስለዚ ንግሆ ትንስእ ምስ በለት ኤቭሪደይ ከምኡ ክትመስለካ ክትጽበ የብልካን። እቲ ፌስቡክ፣ ኢንስታግራም ትርእዮ ዘለኻ ስእልታታ ንግሆ ምሳኻ ወይ ከዓ ኣብ ካልእ ግዜ ኩሉ ግዜ ከምኡ ዓይነት መልክዕ ክህልዋ ወይ ከምኡ ዓይነት ተኳሓሒላ ክትርእያ ምጽባይ ክህሉ የብሉን። ብዙሕ ግዜ እዩ ዝወስድ። ካልኣይ ድማ ጸቢቓ ትርእያ ኣለኻ። ተጸቢቓ ናብኡ ንኽትበጽሕ ግን ክንደይ ግዜ ከም ዝወስዳኻ ክትርዳእ ክትክእል ኣለካ። ክንርዳእ ክንክእል ኣለና። ኣነ እውን ባዕለይ ካብቲ ሓደ ሓደ ግዜ ዝዝንግዖ ነገር እንተሎ እሱ እዩ። ተጸቢቓቶ ዘላ ኩሉ ግዜ የድንቖን ደስ ዝብለንን እንድዩ፣ ግን እቲ ግዜ ንዑ ዝወስድ ግን ብዙሕ ኣይሰማማዓሉን እየ። ምኽንያቱ ግዜ እውን መጠን ክህልዎ እውን ስለ ዘለዎ ስለ ንብል ግን፣ ስለዚ እቲ ጽባቐ ናይ ደቂ ኣንስትዮ ትርእዮ ኣብዚ ግዜ እዚ ብዙሕ ጻዕርን ድኻምን ዝወስድ ስለ ዝኾነ ከተስተውዕለሉ፣ ከነስተውዕለሉ ከም ዘለና ተተሓሳስበና። እታ ሻብዐይቲ፣ ደቂ ኣንስትዮ ክቡራት እየን። ክቡራት እየን ክብል ከለኹ ሕጂ ብዙሕ ገንዘብ እየን ዝወስዳ። ምኽንያቱ እቲ ጽባቐ፣ እቲ ክዳነን፣ እቲ ገለመለየን፣ ኩሉ ነገር ንረዮ፣ ኩሉ ነገር ሲ ገለ ነገር ኣለዎ፣ ተወሳኺ ኣለዎ። ምኽንያቱ ኣብዚኣ ነብሰይ ሕጂ ኣነ ዘለኒ ነገር ይቑጸር እዩ። ደቂ ኣንስትዮ ግን ብዙሕ ነገር እዩ ዘለዎ። ኩሉ እቲ ነገር ኣብ ኣካላተን ዘሎ ድማ፣ እቲ ግዳማዊ ኣካላተን ማለት እዩ፣ ብገንዘብ እዩ ዝመጽእ። ስለዚ ክቡራት እየን። ሓደ ሓደ ግዜ ከይነግራኻ ከላየን ግን ብዙሕ ወጻኢታት እዩ ዘለወን ደቂ ኣንስትዮ። ሕጂ እቶም ኣወዳት ቁሩብ ክንርድኣለን ከም ዘለና። ደሓር እቲ ናይ ደቂ ኣንስትዮ ሕሱር ደኣ ይመስለና እምበር ሕሱር ኣይኮነን። ምኽንያቱ ኣነ ብዙሕ እየ ዝግረም በቲ ክብሪ ናቱ። ጸጉሪ ናይ ጓል ኣንስተይቲ ክንደይ ዋጋ እዩ ዝወስድ ንኽትስራሕ ማለት እዩ። ወይ እንዳ መሻጢት ከይዳ፣ እንዳ ቀምቃማይ ከይድካ ናይ ወዲ ናይ ጓል ዝወዳደር ኣይኮነን። ካልእ፣ ካብ ጸጉሪ ርእሳ ክሳብ ጽፍሪ ርእሳ ዘድልያ ነገር ኣዝዩ ብዙሕ እዩ። እዚ ኸኣ እናወሰኸ እዩ ዝኸይድ ዘሎ። እተን ደቂ ኣንስትዮ ቁሩብ ከስተውዕላሉ ከም ዘለወን። ምኽንያቱ ዓቢ ቢዝነስ እዩ ነቶም ካምፓኒታት፣ ነታ ጓልሲ ትካል እዮም ገይሮማ ዘለዉ። ነተን ደቂ ኣንስትዮ ሲ ሓደ ኦብጀክት ናይ ስራሕ ገይሮመን ሲ ብኹሉ ዝለጋገብን ዝልቀምን እናወሰኹ በቃ ገንዘበን ሲ ይዘቅዎ ኣለዉ። እዚ ድማ እተን ደቂ ኣንስትዮ ከስተውዕላ ኣለወን፣ ዝኣክል ምስ ኣለወን ይኣኽለኒ ክብላ ክኽእላ ኣለወን። ኩሉ ነገር ዘዝመጸ ደድሕሪኡ ምኻድ ናይ ደቂ ኣንስትዮ ይውዳእን እዩ። That's why ንደቂ ተባዕትዮ ገዲፎምና እዮም። ኣብ ዝበዝሐ ሲ ኣብ ድኳን ናይ ደቂ ተባዕትዮ ሰክሽን ተኸይድካ ንእሽተይ እዩ ዘሎ። ምኽንያቱ ብዙሕ ሰብ ኣይገዝኣሎም እዩ። ስቲል ኣብ ኤሌክትሮኒክስ ደቂ ተባዕትዮ እውን ብዙሕ ዊክነስስ ኣለና እንድዩ፣ ክሽፈን ኣይክእልን እዩ። ግን ደቂ ኣንስትዮ ብዙሕ ገንዘብ ይወስደለን እዩ እቲ ነገራተን። ስለዚ ቁሩብ ምርዳእ፣ ኣጥቢቕካ እውን ዘይምሕታት፣ ቁሩብ ምርዳእ ድማ የድሊ እዩ ይብሉ ክኢላታት። ምኽንያቱ እቲ ነገራተን ኩሉ ግዜ ሓደ ክቡር እዩ፣ ካልኣይ ግዜ ዝወስድ እዩ። ደሓር ድማ ናይ ኣዝማልቶ ጥራይ ክንብል ከለና ኣብ ውሽጢ ኣዝማልቶ ብዙሕ ነገራት ክህልዎ ክእል እዩ ናተን። እቲ ኣዝማልቶ ድዩ መቐመጢኡ ዶ መትሓዚኡ ዶ ናለ ዶ ኣነ ብዙሕ ኣይፈልጥን እየ፣ ግን ስቲል ደቂ ኣንስትዮ ብዙሕ ነገር ከም ዘድልየን ግን I know that I can see this። ስለዚ እቶም ደቂ ተባዕትዮ ቁሩብ እተን ደቂ ኣንስትዮና ክጽብቓና እንደሊ ተኾይንና ዋጋ ከም ዘለዎ፣ ግዜ ከም ዝወስድ ክንፈልጥ ንምትሕስሳብ እቲ ዕላማ። እታ ሻምነይቲ ምናልባት ኣገዳሲት ነገር እያ እዚኣ እውን፣ ምኽንያቱ ብሰንኪ እዚ ዝሰሓሓብ ሰብ ክህሉ ይኽእል እዩ። ገለ ገለ ደቂ ኣንስትዮ ናይቲ ምስአን ዘለዎ ተባዕታይ ኩሉ ግዜ ዘይምትእምማን ክህሉ ስለ ዝኽእል፣ ኩሉ ግዜ ገለ ገለ ምስጢር፣ ገለ ሓበሬታ እንተረኸባ ኢለን ናይ ምጉርጓር ባህሪ ኣለወን። እዚ ሕጂ ኣብ ቴሌፎንካ ምጉርጓር ክኸውን ይኽእል፣ ኣብ ካልእ ነገር ምጉርጓር ክኸውን ይኽእል። እዚ ግን ይረአ እዩ ኣብ ደቂ ኣንስትዮ። ምኽንያቱ ኣብ ዝሓለፈ ህይወተን ካብ ዝተበደልኦ ክኸውን ይኽእል፣ ወይ ንሳተን እውን ብተፈጥሮአን ኮንፊደንስ ናተን ትሕት ዝበለ ክኸውን ይኽእል። ግን በቲ ኮይኑ በቲ ኣብቲ ታሪኽካ ወይ ከ ካብቲ ሕሉፍካ ገለ ነገር ንኽፈልጣ፣ ዝኾነ ምስጢር እንተለካ ንኽፈልጣሲ ይጽዕራ እየን፣ ዋላ ብኣፈን ኣይንገራ ወይ ብሃንደበት ኣይትርከበን። እዚ ግን ከም ዝኽእላ ኣብዚ ጽሑፍ እውን ረኺበ እየ። ምኽንያቱ ካብ ዓብዪ መጽናዕታዊ ጽሑፍ ዝመጸ እዩ። It's very important። ንኹለን ኣይኮነን ዝውክል፣ ግን ንብዙሓት ክትንክፍ ዝኽእል እዩ። ደቂ ኣንስትዮ ዝተገበረ መጽናዕቲ ድማ እዩ። ኣብ መጀመርያ ክብላ ነይሩኒ፣ ናይ ደቂ ኣንስትዮ ብደቂ ኣንስትዮ ዝተገበረ መጽናዕቲ እውን ስለ ዝኾነ። ስለዚ እንተ ኽኢልካ ነቲ ወዲ ምኽሪ እንታይ እዩ? ምስጢር ተለካ ቀልጥፍ ኢልካ ምንዛዝን ምዝራብን ምዕላልን እቲ ዝበለጸ ኣማራጺ እዩ። ምኽንያቱ ደቂ ኣንስትዮ ውዒለን ሓዲረን ፍሒረን ክረኽብኦ ስለ ዝኽእላ፣ እንተ ኽኢልካ ቀልጥፍ ኢልካ እቲ ዘሎ ጉዳያት ብርጉእ መንፈስ ክትሕብር ከለኻ ዝበለጸ እዩ። ምኽንያቱ እንተተረኺቡ ኣብ ካልእ፣ ሕጂ እተን ደቂ ኣንስትዮ ክፍሕራ ኣለወን እብል የለኹን። Absolutely unacceptable። ናይ ደቂ ሰባት ፕራይቨሲ ክሕሎ ክኽእል ኣለዎ። ከምቲ ናትክን ግላዊ ህይወትክን ወይ ከ ፕራይቨሲ ናትክን ክሕለወልክን ትደልያ፣ ናይቲ ወዲ እውን ከምኡ ክሕሎ ክኽእል ኣለዎ። ግን ነቲ ህይወት፣ ነቲ ፍቕሪ ዓብዪ ጸገም ክፈጥር ዝኽእል ነገራት እንተሎ ኮይኑ ኣብቲ ህይወት ማለት እዩ፣ ተቐላጢፍካ ምዝራቡ ይሓይሽ። ብፍላይ ዋላ ብወገን ደቂ ኣንስትዮ ተዓቢጡ ዝነብር ምስጢር እኮ የለን። መዓልቱ ሓልዩ ኩሉ ምስጢራት ጋህዲ እዩ ዝኸውን። ስለዚ ብዝተኻለ መጠን ኣብ ርጉእ ኩነታት ከለኻ ነቲ ዘሎ ኩነታት ተዘራሪብካ ክትፈትሖን ክትላዘበሉን ይሓይሽ፣ ካብ ደሓር ሃንደበት ምስ ተረኽበ ዝመጽእ ነውፅን ፀገምን ማለት እዩ። እታ ናይ መወዳእታ ድማ እዚኣ ኣብ መወዳእታ ገይረያ ኣለኹ ብዕላማ ድማ እዩ። መብዛሕተን ደቂ ኣንስትዮ መርዓ ይፈትዋን ይደልያን እየን። ናይ ቬሎ ስእሊ ሕልሚ ካብ ንእስነተን ኣለወን እዩ። ስለዚ ዋላ መርዓ ኣይደልን እየ ገለ እንተበላ ናይ ብልበን ኣይኮናን፣ ካብ ልበንሲ ኣለወን እዩ እቲ ክፋል፣ እቲ ኣብ ሓንጎለንሲ ቦታ ኣለዎ እዩ። መብዛሕተን፣ ኩለን ኣይኮናን፣ መብዛሕተን ግን ናይ መርዐአን ዕለተ መርዐአን ወይ ከዓ ከመይ ዓይነት መርዓ ክህልወን ከም ዘለወን ኩሉ ግዜ ካብ ንእስነተን ስእሊ ኣለወን። ከምቲ፣ I don't know፣ ከማይ እንተኮይንኩም ኣነ ናይ መዓልቲ መርዓይ ካብ ቀደም ስእሊ የብለይን። ምክንያቱ ዋላ ሓንቲ እቲ መርዓ ካብ ቀደም ሓደ ክቡር ንኸትክየካ ኢሉ ዝተገበረ ገይረ እየ ዝወስዶ ነይረ። ቃል ኪዳን ይብል ኣለኹ። እቲ ባህላዊ መርዓ ክሪኦ ከለኹ ንሃብታም ጸግኡ ዝገልጸሉ፣ ሰብ ገንዘብ ዘይብሉ ድማ ብድኽነቱ ዘስተማስለሉ ዓይነት ገይረ ስለ ዝቆረጽኩ ካብታ ኣተዓባብያይ ዝኾነ ይኹን ባህጊ ናቱ ኣይነበረንን። እዚ ማለት ግን ንስኻን እታ መጻምድትኻን ናይ ክልቲኡ ልዝብ ከድሊ፣ ምክንያቱ ንሳ ጓል እያ፣ ንስኻ ወዲ ኢኻ። ስለዚ እቲ ንስኻ ትደልዮን ንሳ ትደልዮን ኣገናዚብካ ክትሪኦ ክትክእል፣ ክንሪኦ ከም ዘለና ነብሰይ ከውፅእ ኣይደልን እየ ከዘኻኽር ዝደሊ። እተን ደቂ ኣንስትዮ ኩሉ ግዜ ናይ መርዓ ባህጊ ኣለወን፣ ግን ኩሉ ሊሚት ክህልዎ ኣለዎ። እቲ ወዲ ብዛዕባ ዘገድሶ ካልእ ክኸውን ይኽእል እዩ። ካብቲ 20,000፣ 10,000፣ 30,000 ዶላር ኣብ መርዓ ዝብተን እሞ ቁም ነገር ዘይብሉ ወይ ድማ ናብ ዕዳ ዝእትወካ፣ ቁም ነገር ተተገበረሉ ክሓይሽ ክብል ከሎ፣ እታ ጓል ድማ ባህጊ ስለ ዘለዋ ንክልቴኻ ከሰማምዕ ዝኽእል ማእከላይ መንገዲ ምምራጽ እቲ ዝበለጸ ኮይኑ ይርከብ። ስለዚ እዛ ናይ ሎሚ ትምህርቲ ንመፈራረዲ፣ ንመበኣሲ፣ ንመቀያየሚ ዘይኮነስ ተረዳዲእና ናይ ሓደ ናይታ ጓል ነገራት ኣስተውዒልናን ፈሊጥናን እቶም ደቂ ተባዕትዮ ክንርዳእ ኣለንን፣ ከምኡ ድማ እተን ደቂ ኣንስትዮ እውን እቲ ምስጢራት ክፍለጥ ከም ዝኽእል ፈሊጥክን ክትጥንቀቓ ወይ ከዓ ለውጢ እውን እንተ ዘድሊ ኮይኑ ንክትገብራ ንመተሓሳሰቢ እየ ገይረያ። እዛ ቪድዮ ደስ ተኢላትኩም ላይክ ሃብዋ፣ ናብ ካልኦት ክሕግዝ ይኽእል እዩ ዝበልኩሞም ኣሕዋትኩም ወይ ኣሓትኩም ድማ ሼር ክትገብርዋ ትኽእሉ። ቀንዲ ድማ ኣብዚኣ ቪድዮ እዚኣ ንስኻትኩም ትፈልጥዎ ነገራት እንተሎ እውን፣ ብፍላይ ደቂ ኣንስትዮ ከመይ ረኺብክንኦ ፊድባክ ናትክን ክሰምዕ ደስ ዝብለኒ። ገለ ኣዝዩ ድዩ ካብ ሓቂ ዝረሓቐ ወይስ ስለ ብኮ ስለ ዝተፈለጠ እዩ ጸርፊ ክንርኢ ኢና። ደቂ ተባዕትዮ ድማ ገለ ካብዚ ዘስተውዓልኩምሉ እንተለኩም ኣብ ኮሜንት ክጽበየኩም እየ እናበልኩ ናይ ሎሚ ኣርእስቲ ዝቐረብኩልኩም ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ቻው።